ሰላም ሰላም፣ ሰላማት ሰላማት ንዓኻትኩም ይኹን። ኣብዛ ቪድዮ እዚኣ ብዛዕባ had to ክንመሃር ኢና። ማለት ብትግርኛ ክግበር ወይ ድማ ክፍጸም ዝነበሮ ማለት እዩ። ሓደ ነገር ክፍጸም ዝነበሮ። ቅድሚ ናብኣ ምእታወይ ብዛዕባ እዛ ቃል እዚኣ ክዛረብ እደሊ። ነይሩ፣ ነይሩ ኣየነይቲኣ ቅንዕቲ ንዝብል እዩ። ሓንቲ ነዚኣ ትድግፋ እንታይ ክብል እደሊ፣ መብዛሕትኡ ግዜ እዛ ፊደል ሓምስ፣ ፊደል ሓምስ ክብል ከለኹስ ንኣብነት ነ፣ ኑ፣ ኒ፣ ና፣ ኔ፣ እዘን ኤ፣ ስየ፣ ብየ፣ ድየ ዝብል ድምፂ ዘለወን ፊደላት ንመሕፀሪ ንጥቀመለን ፊደላት እየን። I mean ቃላት ኢለ ይቕሬታ፣ ፊደላት ዝብል ኣፍ እዩ። So እዚኣ እንታይ እያ? እዚኣ ነይሩ ኢላ እያ ትንበብ። እዚኣ ግን ኤክስፓንድ ተገይርናያ እዛ ንየ ከምዚኣ ንየ ሩ። እዚኣ ሲ ኩላህና ንሰማማዓላ ኣይመስለንን። ከምዚ ጌርካ ኤክስፓንድ ጌርካ ምስ ረኣኻዮ ንየሩ ዝብል ሰብ የለን። ንኣብነት ከምዚ ንጽሕፍ ኢና። እዚ ንኣብነት መሬት፣ መሬት፣ ሳሬት፣ ከምዚታት፣ ኣግጂፍ እሞ ክስታይ ክገብረልኩም፣ ኣግዝፍ ከብላ። ሕጂ ንኣብነት ከምዚኣ መሬት ኣላ። ብሓጺሩ እቲ ርየ ዘሎ ኣብዚ ወይ ድማ ኣብዚ ዘሎ ርየ። So ኤክስፓንድ ክንገብሮ ከለና እዚ እንታይ ይኸውን? መ ር የ ት ኢልና ንጽሕፎ። ከምኡ ድማ እዚ ሳ፣ ሳ ር የ ት፣ ሳርየት። እዚ መሬት ሳርየት። እዚ ጸገም የብሉን። ብኸምዚ ገባብ ክጸሓፍ ይኽእል እዩ፣ ብኸምዚ ገባብ ድማ ክጸሓፍ ይኽእል እዩ። እዚኣ ጥራሕ ንመሕጸሪ ነቲ ፊደላት ንምንካይ ዝኣክል እዩ ብኸምዚ ንጽሕፎ። ስለዚ the same token፣ ተመሳሳሊ ኣዘራርባ እዛ ኔሩ ምስ ዘርጋሕናያ ኔሩ ምስዚኣ ከነነጻጽራ ከለና ባዕልኻትኩም ኣየነይቲ ቅንዕቲ ምዃና ከም ትምስክሩ ርግጸኛ እየ። ስለዚ እቲ መሰረት እዚ ምዃኑ ኩሉ ግዜ ከነስተብህለሉ ኣለና። መብዛሕትኡ ግዜ እዚ ብፍላይ ብሓጺር ዝጸሓፍ እዚ እዩ ቅኑዕ ኢልና ኣብኡ ክንረግጽ የብልናን። ስለዚ እዚኣ ክብለኩም እደሊ። ሕጂ ናብታ፣ እንታይ ዝበሃል፣ ናብታ had to ወይ ድማ ክግበር ወይ ክፍጸም ዝነበሮ ነገራት ክንርኢ ኢና። ኣብነታት ክንርኢ ኢና። ኩለን ሳብጀክትስ ማለት እዩ። ኣነ፣ ስኻ፣ ስኺ፣ እሱ፣ እሳ፣ ኩሉ ክንሪኦ ኢና። ኣብዚ እንታይ ክብል እደሊ? ኣነ ክገብሮ ነይሩኒ ማለት እዩ። እዚ እየ ነዚ had to ዘሎ ክገብሮ ወይ ድማ ክፍጸም ዝነበሮ ነገር እዩ። ኣነ ክገብሮ ነይሩኒ። In English, I had to do it. ኣነ ክገብሮ ነይሩኒ። እዚ ድማ ኣነ ክገብሮ ዝነበረኒ ክብል ተደልየ ድማ that I had to do it, that I had to do it። ሙሉእ ሰንተንስ ኣይኮነን፣ ግን እቲ ትርጉሙ ከምዚ እዩ። ኣነ ክገብሮ ዝነበረኒ ማለት እዩ። ኣነ ክገብሮ ዝነበረኒ። ራእያ እዚኣ ኣነ ክገብሮ ነይሩኒ እዩ እዚ። I had to do it። እዚ ግን ኣነ ክገብሮ ዝነበረኒ that I had to do it። እስኻ ክንብል ከለና ኸ እስኻ ክትገብሮ ነይሩካ ይብል። ነይሩ። እዚኣ ድማ ንጠንቀቐላ ኢና። ብዙሕ ሰብ ኣብዚ እንታይ ይገብር? ነይርካ ብል። ከምዚ ገይሩ ጽሕፎ። ነይርካ ኢልና ንጽሕፎ ሰባት ኣለና። ነይርካ ከምዚ። እዚ ር ክንእለየሉ ኣለና። ጌጋ እዩ። እታ ቃል ነይሩ ክንብል ኣለና። መጀመርታ ነይሩ፣ ደሓር ካ። እካ እያ ትውስኸላ ዘላ። እካ ግን እታ እ ትጠፍእ ኣላ ብኣፖስትሮፍ። ነይሩ፣ ይቕሬታ፣ እዚኣ ሩ ክገብራ እየ እንደገና። ነይሩካ። ከምዚኣ ነይሩ ኒ፣ ነይሩ እካ፣ ነይሩ እኪ። ከምዚ እዩ፣ ነይሩኪ። ከምዚ ክኸውን ዘለዎ እቲ ር ድማ ጌጋ ምዃኑ። ኣነ ክገብሮ ዝነበረኒ that I had to do it። እስኻ ክትገብሮ ነይሩካ። You had to do it. I'm talking about male, single person. You, እስኻ ክትገብሮ ነይሩካ። እስኻ ክትገብሮ ዝነበረካ ድማ that you had to do it. Still, I am talking about male, single male. እስኺ ክትገብርዮ፣ ክትገብርዮ ነይሩኪ። እዚ ድማ ራእይዎ፣ ክትገብሪ ምስ በልኩ ዮ ውስኸሉ። እስኺ ክትገብርዮ፣ ክትገብር፣ እዚ ድማ ር ኣይንገብሮን ኢና። እስኺ ክትገብርዮ ነይሩኪ። ሓደራታ ር ነስተብህለላ፣ ር ኣይኮነ፣ ነይርኪ ዘይኮነ ነይሩኪ። You had to do it for female ማለት እዩ። ከምኡ ድማ እስኺ ክትገብርዮ ዝነበረኪ፣ እስኺ ክትገብርዮ ዝነበረኪ፣ that you had to do it እብል ማለት እዩ። I'm talking about female። ብዛዕባ እሱ ክዛረብ ከለኹ ድማ he፣ እሱ ክገብሮ ነይርዎ፣ እሱ ክገብሮ ነይርዎ ክብል ከለኹ እንታይ እየ ዝስምዕ? He had to do it. He had to do it. That he had to do it ክብል እንድሕር ደልየ ግን እሱ ክገብሮ ዝነበሮ፣ ክገብሮ ዝነበሮ፣ እሱ ክገብሮ ነይርዎ፣ እሱ ክገብሮ ዝነበሮ። ቀፂልና ድማ እሳ፣ ብእሳ ዝዛረብ እንተ ደኣ ሃልየ፣ እሳ ክትገብሮ ነይሩዋ፣ ነይሩዋ። እዚኣ ር ከይንገብራ፣ ነይርዋ ዘይኮነ ነይሩዋ። እሳ ክትገብሮ ነይሩዋ። ስፐሊንግ ከምዚ ጌርና እንተ ደኣ ብቕኑዕ መገዲ ሒዝናዮ ድማ ኣይርሳዕን እዩ። ደሓር ድማ እንታይ ይኸውን? ስታንዳርድ ይህልዎ እቲ ቋንቋና። እቲ ክኸውን ዘለዎ እዚ ሲ ነይርዎ ኣይኮነን፣ ነይርዎ ኣይኮነን። መሰረቱ እታ ቃል እንታይ ኢልናያ? ነይሩ፣ ነይሩ። ኦኬ፣ ካብታ ነይሩ ድማ ነይሩ፣ እሳ ክትገብሮ ነይሩዋ ንጓል፣ ነይሩዎ ንወዲ። For he had to do it and እዚ ድማ she had to do it። እሳ ክትገብሮ ነይርዋ። እሳ ክትገብሮ ዝነበራ that she had to do it እብል ማለት እዩ። እዚ ኣይንረስዕ። እዚኣ ፉል ስቶፕ ገብረላ እየ። ኦኬ፣ ከምኡ ድማ ንሕና፣ ብንሕና ዝዛረብ እንድሕር ኣለኹ፣ ንሕና ክንገብሮ ነይሩና። We had to do it. We had to do it. ንሕና ክንገብሮ ነይሩና። ንሕና ክንገብሮ ዝነበረና ድማ that we had to do it. You see፣ ኣብ ኢንግሊሽ መብዛሕትኡ ብዙሕ ፍልልይ የብሉን። It remains the same structure all the time. ኣብ ትግርኛ ግን ሞር ይፈላለ ማለት እዩ። ሳብጀክትን ቨርብን ኤቭሪ ታይም ክሰማማዕ ኣለዎ። እቲ ሰንተንስ ስትራክቸር ድማ ቀይር። እዚኣ had to ኣብ ኩሉ ኣላ፣ ወላ ሓንቲ ይቀየረትን። ንሕና ግን ነይርዎ፣ ዝነበራ፣ ነይሩና፣ ዝነበረና ከምዚ ኢልና ንሪኦ ኣለና እሞ፣ ስለዚ ከነወሃህዶ ክንክእል ኣለና። ሕጂ ክሳብ ኣብዚኣ መብዛሕትኡ ግዜ ኮንፊውዥን የለን። ኣነ፣ እስኻ፣ እስኺ፣ እሳ፣ እሱ፣ ንሕና ክንብል ጸኒሕና። ሕጂ ከነስተውዕለሉ ዝግባኣና ግን ኣብ ምንታይ እዩ? ኣብ እስኻትኩም፣ እስኻትክን፣ እሳቶም፣ እሳተን። እንታይ ኢለኩም? ኣብ ብዙሕ፣ ኣብ ብዙሕ፣ እቲ ሳብጀክት ብዙሕ ዘመልክት እንተ ደኣ ኮይኑ፣ እስኻትኩም ክንብል ከለና ንብዙሓት ሰባት ስለ ዝኾነ፣ ብድሕሪኡ ዘለዉ ዓናቅጽ ክንርድኦም ክንክእል ኣለና። እስኻትኩም ክትገብርዋቶ ነይሩካትኩም ኢና ንብል። ሕጂ በቲ ልሙድ ግን እንታይ ኢና ንብል? እስኻትኩም ክትገብርዎ ነይሩኩም ኢና ንብል። እስኻትኩም ክትገብርዎ ነይሩኩም። ኣቦ የማነ ክትገብርዎ ነይሩኩም ድማ ይብል። ኣቦ ዮሴፍ ክትገብርዎ ነይሩኩም። ሕጂ እስኻትኩም ክትገብርዎ ነይሩኩም፣ ኣቦ ዮሴፍ ክገብርዎ፣ ኖ። እቲ ናይ ብዙሓት ክዳባለቕ የብሉን፣ የብሉን። ምኽንያቱ እንታይ እዩ? እዚ ነቲ ናይ ክብረት ኢና፣ ነቲ ናይ ክብረት ምስ ናይ ብዙሓት ኣይንሓውሶ። እስኻትኩም ክትገብርዋቶ፣ had to do ማለት እዩ። ክትገብርዋቶ ነይሩካትኩም ኢና ንብል። ነይሩኩም እንተኢልካ ንሓደ ሰብ እዩ። ነይሩኩም፣ ኣቦ ዮሴፍ ክትገብርዎ ነይሩኩም ይብሎም። ብዙሓት ይዛረብ እንተለኹ ግን እዚ ኣይንረስዕ፣ ነይሩካትኩም ኢና ንብል። እስኻትኩም ኩሉ ግዜ እዚ ድማ ረኣይዎ፣ ትኩም ዘሎ ኣብዚ እስኻ፣ ኣብዚ ኸዓ ነይሩካ ምሽ ኣሎ። ነዚኣ ትኩም ወሲኽና ኣላ፣ ነዚኣ ድማ ትኩም ወሲኽና ኣላ። እስኻትኩም ብኸምኣ ትውድእ ረኣይዋ። እስኻትኩም ክትገብርዋቶ ነይሩካትኩም። ኣብዚ እውን እንታይ ክብለኩም ይደሊ? እዚኣ ኣብታ ዝሓለፈት ግዜ ሲ እታ ታ ዘላታ ወርድ እንታይ ኢለኩም ነይረ? እስኻትኩም ክትገብርዎ ነይሩካትኩም እውን ክበሃል ይከኣል እዩ። እሳ እንታይ እያ? ነይሩካትኩም ትብል ስለ ዘለኻ፣ ቅድሚኡ ዘሎ ቃል ብዙሕ ርባሕ ምዃኑ ዘይምዃኑ ብዙሕ ከገድሰና ኣይግባእን። ግን እቲ እሩም ኣበሃህላ ግን እዚ ምዃኑ፣ ንስኻትኩም ክትገብርዋቶ ነይሩካትኩም። You had to do it. You know, you guys. እዚ males, I am talking about males. You guys, ንስኻትኩም ክትገብርዋቶ ነይሩካትኩም። ከምኡ ድማ እስኻትኩም ክትገብርዋቶ ዝነበረካትኩም እብል ማለት እዩ። በቲ ልሙድ ግን እቲ ንጋገዮ መብዛሕትኡ ግዜ እንታይ ኢና ንብል? እስኻትኩም ክትገብርዎ፣ ይቕሬታ፣ እስኻትኩም ክትገብርዎ ዝነበረኩም ንብል። ሕጂ እዚኣ ከምኡ ክብል ነይሩኒ ማለት እዩ። በቲ ኩሉ ግዜ ንጋገዮ፣ እስኻትኩም ክትገብርዎ ነይሩኩም። ክትገብርዎ ነይሩኩም ግን ኣቦይ ሃብቶም ክትገብርዎ ነይሩኩም። ንዓቢ ሰብኣይ ደኣ እምበር ንብዙሓት ዝውክል ኣይኮነን። ስለዚ እቲ ናይ ብዙሓት ምስ ብዙሓት፣ እቲ ናይ ሓደ ምስ ሓደ ክኸውን ኣለዎ ተባሂልና ኣለና። You know, subject verb agreement ኩሉ ግዜ ክርዳኣና ክኽእል ኣለዎ። እስኻትኩም ክትገብርዋቶ ዝነበረካትኩም ኢና ንብል። When we say that you had to do it, that you had to do it, I'm talking about males. ብዛዕባ males ጥራሕ ድማ፣ እዚ እስኻትኩም ክብል ከለኹስ መቸም ኣወዳት ጥራሕ ክኾኑ ይኽእሉ እዮም። ሓንቲ ጓል ምስኦም ክትህሉ ትኽእል እያ፣ ዋላ ኣሽሓት ኣዋልድ ክህልዋ ክእል እየን። ንስኻትኩም ኢና ንብል። እስኻትክን ክንብል ከለና ግን ደቂ ኣንስትዮ ጥራሕ እየን። So እስኻትክን ክትገብርዋ፣ እዚ እስኻትኩም እዩ፣ ሶሪ፣ ኣብዚ በፂሐ ኣለኹ። እስኻትክን ክትገብራኣቶ፣ እስቲ ኣብዚ ክትገብርዋቶ እየ ዝብል። እስኻትኩም ክትገብርዋቶ ዝነበረካትኩም። ኣብዚ ግን እስኻትክን ክትገብራኣቶ ነይሩካትክን ክብል ከለኹ፣ you had to do it, females. I'm talking you guys, you females. እስኻትክን ክትገብራኣቶ ነይሩካትክን እብል። ኦኬ፣ በቲ ልሙድ ግን እንታይ ኢና ንብል? እስኻትክን ክትገብርኦ ነይሩክን ኢና ንብል። ክትገብርኦ ነይሩክን ግን ኣደይ ኣበባ ክትገብርኦ ነይሩክን እዩ። ስለዚ ኣደይ ኣበባ ክትገብርኦ ነይሩክን፣ እስኻትክን ክትገብርኦ ነይሩክን ክንብል ኣይንኽእልን ኢና። ናይ ኣደይ ኣበባ እዩ እቲ ክትገብርኦ ነይሩክን ክትብል ከለኻ፣ ናይ ብዙሓት ኣይኮነን። ስለዚ let's correct እቲ ኩሉ ግዜ ሚስቴክ ንገብሮ። እስኻትክን ክትገብርኣቶ ነይሩካትክን። You had to do it, you females. እስኻትክን ክትገብርኣቶ ዝነበረካትክን ክትብል ከለኹ ድማ that you had to do it. So ኩሉ ግዜ እዚ ከነስተብህለሉ፣ ዓንቀጽን ስምን ክወሃሃድ ከም ዘለዎ ከነስተውዕል ኣለና። እሳቶም ድማ ሕጂ ንሳቶምን ንሳተንን ገይረ ድማ ክሰርሕ እየ። The same እዩ ከምኡ። እሳቶም ክገብርዋቶ። ኣብዚ እንታይ ኢለ ነይረ? ኣብዚ እንታይ ኢለ? እስኻትኩም ክትገብርዋቶ እዩ ዝነበረካትኩም እዩ። ወይ ድማ እስኻትክን ክትገብርኣቶ ነይሩካትክን፣ እስኻትክን ክትገብርኣቶ ዝነበረካትክን ኢልና። ኣብዚ ግን እሳቶም ክገብርዋቶ፣ ክገብርኣቶ ዘይኮነሲ ክገብርዋቶ ነይርዋቶም ክብል ከለኹ they had to do it። ሕጂ በቲ ጌጋ ንፍጽሞ ከኣ ክነግረኩም እየ። ምኽንያቱ ንሱ ስለ ዝጠፍኣኒ ኣይኮንኩን። እሳቶም ክገብርዎ ነይርዎም ንብል ንሕና፣ ብልምዲ ማለት እዩ። እሳቶም ክገብርዎ ነይርዎም ግን ኣቦ ዮሴፍ ክገብርዎ ነይርዎም እዩ እምበር እሳቶም ክገብርዎ ነይርዎም ክበሃል ኣይግባእን እዩ። ምኽንያቱ እሳቶም ብዙሓት እዮም። እሳቶም ክገብርዋቶ ነይርዋቶም። ነይርዎም ዘይኮነሲ ነይርዋቶም። So they had to do it. እዚ males or both ክብል ከለኹ it could be also a mix of women and men, females and males. ኣብዚ ድማ እሳቶም ክገብርዋቶ ዝነበራቶም፣ እሳቶም ክገብርዋቶ ዝነበራቶም that they had to do it, that they had to do it. ኣብዚ ድማ ሕጂ እሳተን ክዛረብ እየ። እሳተን ክገብርኣቶ ነይርዋተን። እዚ እንታይ ማለት እዩ? They had to do it. I'm talking about here about females. About females እየ ዝዛረብ ዘለኹ። እሳተን፣ እወ፣ about females እየ ዝዛረብ ዘለኹ ሕጂ። ክገብርኣቶ፣ ኣብዚ ክገብርዋቶ ነይሩ። እሳቶም ክገብርዋቶ ዝነበራቶም። እሳቶም ክገብርዎ ዝነበሮም ዘይኮነሲ፣ እሳቶም ክገብርዋቶ ዝነበራቶም። እሳተን ክገብርኦ ነይርወን ዘይኮነ ድማ ኣብዚ እሳተን ክገብርኣቶ ነይርዋተን እዩ። ነይርዎም ንሓደ ሰብኣይ፣ ንዓቢ ሰብኣይ እዩ። So remember that እዚ they had to do it, I'm talking about females. እሳተን ድማ ክገብርኣቶ ዝነበራተን that they had to do it ይብል ኣለኹ ማለት እዩ ብእንግሊሽ። ኣብዚ ድማ እሶም ክብል ከለኹ ሕጂ ንሓደ ዓቢ ሰብኣይ እዩ። ሕጂ ብዚ ረኣይዎ። ኣብዚ ምስቲ ናይ ብዙሓት ኣነጻጽርዎ። እሶም ክገብርዎ ነይርዎም እብል ሕጂ ንሓደ ዓብዪ ሰብኣይ። እሶም ክገብርዎ ነይርዎም። ነቲ ስራሕ እሶም ክገብርዎ ነይርዎም። ኣቦ ዮሴፍ ክገብርዎ ነይርዎም። እሶም ክገብርዎ ነይርዎም። ብእንግሊሽ ግን he had to do it። Just simple ብዝንጠላ ጌርና ከምዚ ጌርና ኢና ንጽውዖ። ናይ ክብረት ኣይኮነን። He had to do it። See, but I am talking here in ትግርኛ about senior male። እሶም ክገብርዎ ነይርዎም። Senior male or እሶም ክገብርዎ ዝነበሮም ድማ that he had to do it እብል ኣለኹ ማለት እዩ in English። ኣብዚ ድማ እሰን ክገብርኦ ነይርወን። እዚኣ ድማ ንእግረ መገደይ ከዘከረኩም፣ ብዙሕ ሰብ እሰን ኢሉሲ ክገብርኦ እዩ ዝጽሕፎ ሰብ። ክገብራ፣ ክገብራ ኢልካ ሽዑ ኦ ተእትወሉ፣ ክገብሩ ኢልካ ዎ ትውስኸሉ። ኦኬ፣ እቲ መሰረታዊ ቃል ክህሉ ኣለዎ ኩሉ ግዜ። እሶም ክገብርዎ ዝነበሮም፣ እሰን ክገብራኦ ነይርወን ይብል ኣለኹ። እዚ she had to do it ይብል ኣለኹ for senior female። እሰን ክገብርኦ ነይርወን። እሰን ክገብርኦ ዝነበረን ድማ ክገብራኦ ዝነበረን። እሰን ክገብርኦ ዝነበረን፣ that she had to do it። እስኹም ኢለ ክዛረብ ከለኹ ድማ እስኹም፣ I'm talking about senior male፣ you እብሎ ኣለኹ ማለት እዩ። You had to do it። እስኹም ክትገብርዎ ነይርኩም። ሕጂ ኣብቲ ላዕሊ ዝሓለፍናዮ እስኻትኩም ክብል ከለኹ እስኻትኩም ክትገብርዎ ነይርኩም ኣይበሃልን እዩ። ርኢኻ? ነዛ እስኹም ትብል ዘላሲ እስኻትኩም እንተተኪኤያ ጌጋ እያ። እስኻትኩም ክትገብርዎ ነይርኩም ኣይበሃልን እዩ። እስኻትኩም፣ እስኹም ሓደ ሰብ እዩ። እዚ ድማ ናይ ሓደ ሰብ እዩ። ስለዚ be careful always። ኣይንሓዋውሶ፣ ኣይንደባልቆ። እቲ ናይ ምዝንጣልን ናይ ክብርን በበይኑ ምዃኑ ንዘክር። እስኹም ክትገብርዎ ነይርኩም፣ you had to do it። እስኹም ክትገብርዎ ዝነበረኩም ክብል ከለኹ ድማ that you had to do it። I'm talking about senior male። Okay? For senior female ድማ እስኽን ክብል ከለኹ you ማለት እዩ in English። You። Still I say you for senior woman። እስኽን ክትገብራኦ ነይሩክን። You had to do it። እስኽን፣ you know, you had to do it for senior female። እስኽን ክትገብራኦ፣ ክትገብርኦ ድማ ኣይኮነን እዚ። ክትገብራኦ። ኩሉ ግዜ ኣናብባና ኩሉ ግዜ ክትገብርኦ ኢና ንብል፣ ግን ክትገብራኦ። እስኽን ክትገብራኦ ነይሩክን፣ ነይሩክን። እስኽን ክትገብራኦ ዝነበረክን ድማ ኣብዚ ኣለኹ፣ that you had to do it። So ከምዚ ጌርና ፈላሊና ክንሪኦ ብጣዕሚ ጽቡቕ። እስኪ ኣብዚኣ ንእሽተይ ሰማሪ ድማ ክገብረልኩም እየ። ኣነ ክገብሮ ኣለኒ ክብል ከለኹ እንታይ ማለት እዩ? ብዛዕባ ህልው እየ ዝዛረብ ዘለኹ። I have to do it ይብል ኣለኹ። ኣነ ክገብሮ ኣሎኒ። ኣነ ክገብሮ ዘሎኒ ክብል ከለኹ ድማ that I have to do it ማለት እዩ። ኣነ ክገብሮ ዘለኒ ይብል ማለት እዩ። እዚ ድማ ኣነ ክገብሮ ነይሩኒ ክብል ከለኹ፣ እዚ ኣነ ክገብሮ ነይሩኒ ናይዚ ሕሉፍ እዩ። ናይዚ ሕሉፍ እዩ። ኣነ ክገብሮ ነይሩኒ ክብል ከለኹ ናይዚ ሕሉፍ እዩ። እዚኣ እንታይ እያ? I have to do it፣ ናታ ሕሉፍ ድማ I had to do it እያ። ኦኬ? እዚ ድማ ኣነ ክገብሮ ዘለኒ ክብል ከለኹ ሕጂ እዩ። ኣነ ክገብሮ ዘለኒ ብዛዕባ ሕሉፍ እንተ ደኣ ኮይኑ ግን ኣነ ክገብሮ ዝነበረኒ ይብል ማለት እዩ። ኣብዚ ኣነ ክገብሮ ዘለኒ እዩ ሕጂ፣ that I have to do it። ኣብዚ ድማ ኣነ ክገብሮ ዝነበረኒ ፓስት ናቱ that I had to do it። ከምዚ ጌርና ፈላሊና ክንሪኦ እምሕጽነኩም። I'm sure ገሊኡ ዘይለመድካዮ ኣበሃህላ ኤልያን ኮይኑ እዩ ዝስምዓካ። ምኽንያቱ እንታይ እዩ? ከምቲ ኣቐዲመ ዝበልክዎ እቲ ናይ ክብሪ ቋንቋና እንዳተረፈ መጺኡ። ሎሚ ኣታ፣ ኣቲ ሰበይቲ፣ ኣታ ሰብኣይ ገለ እንዳበለ እዩ ዝጸዋዋዕ። ሕጂ ገሊኡ ግን እቲ ቋንቋና ኮምፕሊትሊ ኣይጠፍአን። እቲ ናይ ክብርታት ሕጂ ምስቲ ናይ ዝንጠላ ተሓዋዊሱ፣ ንሕና ድማ ክንፈላልዮ ኣይከኣልናን። ብፍላይ እቲ ሓዱሽ ወለዶ ነቲ ቀዳማይ ናይ ክብሪ ብዙሕ ከስተውዕለሉ ስለ ዘይክእል፣ ስለዚ ደጋጊምና ክንሪኦ ክንክእል ኣለና። ብዝተረፈ ሰሰናዩ ጠጥዕሙ ንዓኻትኩም። See you on my next video.